ሰላም ተኸታተልቲ ሙራኤል ቲቪ፣ ከመይ ትኾኑ? ደሓን ዲኹም? ብዙሕ ስርሓት ናይ ፊልም ናይ ኤርትራ ኣብቲ ናይ ባህላዊ ዘመናዊ ኩሉ ማለት እዩ ክሰርሕ ጸኒሓ እዛ ቻነል ማለት እዩ። ሕጂ ኸኣ ንእሽተይ ናትና ሓሳብ ክንህብ፣ ከምዚ ኩሉ ሰብ ወጺኡ በዓል ዩቱብ ዝኾነ ሓሳብ ናቱ ዝገልጽ፣ ኣነ ኸኣ ብናተይ ዝርድኦ ነገራት ንእሽተይ ሓሳበይ ክገልጽ እየ። እዚ ክብል ከለኹ ግን ንዝኾነ ሰብ ክምዕድ ወይ ከኣ ካብ ሰብ ፈሊጠ ኣይኮንኩን። እቲ ንዓይ ዝረኣየኒ ሓሳባተይ ከቐምጥ፣ ካብኡ ኸኣ በቲ ናትኩም ሓሳብ ክመሃር እምበር፣ እቲ ናተይ ሓሳብ ንዓኹም ንልዕሌኹም ምፍላጥ ዘይኮነስ፣ በቃ እቲ ሓሳበይ ናባኹም ክበጽሕ ስለ ዘለዎ እዩ። ዝሓለፈ ወርሒ ኣቢሉ ኸውን ብዙሕ ብዛዕባ ናይ ናብራ ክዝረብ ቀንዩ። መቸም ኣነ ከም ዝርድኣኒ ኣብ ጓል ኣንስተይቲ ኣይኮነን ዘሎ እቲ በደል፣ ኣብ ወዲ ተባዕታይ እውን ኣይኮነን ዘሎ እቲ በደል፣ ኣብ ኩልና እዩ ዘሎ። ንምንታይ እዩ ሓቢርና ከምቲ ኩሉ ግዜ ንብሎ ተረዳዲእና እንድሕር ዘይከይድና፣ ትሕት ተዘይኢልና፣ እዚ ዝግበር ዘሎ ንደቅና እውን ጽቡቕ መልእኽቲ ንገድፍ ኮይኑ ኣይስምዓንን እዩ። ጸኒሑ እዩ ዝርድኣካ፣ ትጻረፍ፣ ትነዓቕ፣ እቲ ጽቡቕ ካልእ ሕብረተሰብ ንርእዮ ስነ ምግባርን ትሕትናን ንምንታይ እዩ ኣባና ኸ ዘይልመድ? ንሕናሲ ብሽግር ብመከራ ብኹሉ ጸበባ መጺና፣ ኣብኡ ድማ ትሕት ኢልና ንኸይድ ነርና፣ ተሓጋጊዝና ተኸባቢርና ንኸይድ ነርና። ከምኡ ኸዓ ሕጂ ኣብዚ ኤሮጳታት ምስ ኣተና ኸዓ ኣብ ካልእ ሕብረተሰብ ብጣዕሚ ከም ትሑታትን ስነ ስርዓት ዘለዎም ኢና ንፍለጥ። ኣብ ስራሕ ይኹን ኣብ ዝኾነ ማለት እዩ ምስ ካልእ ሕብረተሰብ። ኣባና በጺሑ ነንሕድሕድና ግን ከምኡ የለን። ከምኡ ክኸውን ከኣ ኣይነበሮን። ብዝያዳ ሕጂ ኢና ዝያዳ ከማን ተሓቋቒፍና ነቲ ዝደኸመ ሓውና ክንሕግዝ ወይ ከኣ ነታ ሓፍትና ክንሕግዝ ዝግብኣና። ብናተይ ርድኢት ንዋናጀለሉ ግዜ ኣይኮነን። ኩልና ተሸጊርና ኣለና። ስራሕ ምስኣን ክኸውን ይኽእል፣ ካልእ ናብራ። ብዙሕ ሰብ መንእሰይ ኣብዚ ደገ ናይ መስተን ሓሽሽን ዝኸውን ዘሎ፣ ከምኡ ድማ ናይ ቁማር፣ በቃ ዝኸፍአ ነገራት እዩ ዝረአ ዘሎ። እዚ ኸኣ ባዕልና ሓቢርና ኣሕዋትና ክንሕግዝ። ከምኡ ክብል ከለኹ ግን ኩልና ግዜ ኣለና ማለት ኣይኮነን። ግን ንሕና እንድሕር ብፖለቲካ ዶ ብዓዲ ብኻልእ ብኣውራጃ ንፈላለ ኮይንና፣ እቲ ዝጉዳእ ሰብ ደኣ መን እዩ ክሕግዞ? እቲ ኣብዚ ከባቢና ዘሎ ሰብ መን እዩ ክሕግዞ? ነቲ ምሳና ዝዓበየ፣ ነቲ ምሳና ኩሉ ነገር ዘሕለፈ ሰብ ረጊጽና፣ ነቲ ብዓዲ ዝቐርበና፣ ብኣውራጃ ዝቐርበና እንድሕር ንገብር ኮይና፣ እቲ በደል ኣብ ኩልና ይኸውን ማለት እዩ። ጽባሕ ንግሆ ኸኣ ደቅና ዋጋ ከኽፍሎም እዩ። ንዓና እውን የኽፍለና ኣሎ። እታ ሓንቲ ክንገብራ ንኽእል ግን ብዝተኻእለ መጠን ኣብዛ ናይ ማስ ሜድያ ጸርፍን ዘይስነ ምግባራውን ሓደ ሰብ ይገብር እሞ ንዕኡ በዚ ጎኒ ኣምጺኻ ትዝርግሖ፣ ተባዝሖ፣ ናብ ኩሉ ከም ዝበጽሕ ብፌስቡክ ዶ ብቲክቶክ ዶ ጽቡቕ ነገር ተዝኸውን ደሓን እዩ። ከምዚ ገይሩ ረኣይዎ፣ ከምዚ ገይራ ረኣይዎ እንዳበልካ ግን ይበዝሕ። እቲ ጉድኣት ከኣ እንዳተለምደን ፈውሲ ዘይብሉን ከኣ ይኸውን። ንብዙሕ ሰብ ከኣ የጨንቕ ኣሎ። ከምኡ ስለ ዘይዓበየ ወይ ከምኡ ስለ ዘይሰምዐ ይስንብድ። ካበይ መጺኡ? ንምንታይ? ገለገሊኡ ከም ሓጎስ፣ ከም ፋሽን ዝወስዶ ክህሉ ክኸውን ይኽእል እዩ። ግን ንመብዛሕትኡ ዘሕርቕን ዘየሐጉስን እዩ። ሕጂ እቲ ምክብባር፣ እቲ ትሕት ምባል ባዕልና ከም ስራሕ ክንጅምሮ ኣለና። ንሕና ኢና እቶም ተረኪብና ከነመሓላልፍ ንኽእል እምበር፣ ኣባና እንድሕር ፈሪሳ እታ ትሕት ምባል ብድሕሪኡ ኣይክትዕረን እያ። ስለዚ ብዙሕ ከይፈረሰት ከላ ንዓቅባ። ከምቲ ኩሉ ሰብ ኤርትራዊ ጽቡቕን ሕማቕን ዘለዎ ኩልና ማለት እዩ ኣለና። እዚ ኸኣ ጽቡቕ ነገር ምስ ዘምጽእ ሓሳብ ናብኡ ደኣ ኢና ከነብል ዘለና እምበር፣ ንሓፍትኻ ምውንጃል፣ ንሓውኻ ምውንጃል፣ ንሶም እዮም ጸጊቦም፣ ንሰን እየን ጸጊቦም። ካብቲ ዝገርም ከኣ እቶም ሲንግል ዘለኹም ሰባት ኢኹም ነቲ ነገራት ተባዝሕዎ። እዚአን ከምዚ፣ እዚኦም ከምዚ እንድዮም። ሕጂ ጽቡቕ ኣይኮነን። ነንባዕልና ክንተኣራረም ግባእ። ኣብ ኮሜንት ክትርኢ ከለኻ ብጣዕሚ ዘስካሕክሕ፣ በቃ ካብ ሰብ ድዩ ተጻሒፉ ትብሎ ኮሜንት ኣሎ። ነቲ ጸርፊ ኣውጺኻ ብጎኒ ጌርካ ኣባዚሕካ መስሓቕ ንጥቀመሉ ሰባት ኣለና። ሕጂ ኣበይ ኢና ንኸይድ ዘለና ኣነ ክርድኣኒ ይከኣለን። ንእሽተይ እዚኣ ዝገብራ ዘለኹ ሓሳብ እያ። ናትኩም ሓሳብ ድማ ኣብ ኮሜንት ኣቐምጡ። ብተደጋጋሚ ክንዛረበሉ ኢና። ምኽንያቱ እንዳጠፋእና እንድሕር ዓይንና ዓሚትና ጽባሕ ንጎ ተገምጢሉ ንዓና ዋጋ ስለ ዘኽፍል ኩልና ሓቢርና ክንከባበር ኢና። እቲ ኢነርጂ ኣብ ካልእ ሕብረተሰብ ነጥፍኦ ኸኣ ኣባና እቲ ሓወይ ሓፍተይ ምብሃል፣ ምትሕቑቓፍ፣ ምክብባር ኣባና ክረአ ኣለዎ። ዝኾነ ሰብ ንእሽተይ ተገይሩ ኸኣ ኣጆኻ ከምዚ እዩ፣ ኣብ ጎንኻ ኣለና፣ ኣብ ጎንኺ ኣለና፣ ከምዚ ኣይትገብሪ፣ ከምዚ ሓይሽ፣ ተደጋጊፍካ ብዝኾነ ይኹን መንገዲ ማለት እዩ ክንተሓጋገዝ ዝግባእ። ምኽንያቱ ምስቲ ተሰዲድናዮን ምስቲ ብዙሕ ሽግር ዘሕለፍናዮን ኣብ ጽቡቕ ደረጃ ክንረኣይ ንኽእል ኢና። ግን በታ ዘላትና ግን ትሕት ኢልና ነንባዕልና ተተሓሒዝና ከምቲ ኣብ ሰሃራን ኣብ ባሕርን ተደጋጊፍና ተሓቒፍና ናይ ጽምኢ ማይ ተሸገረ ምሕጋዝ፣ ዝሓመመ ምትሕብባር፣ ምግቢ ዘይብሉ ምግቢ ምሃብ ኩሉ ንገብሮ ነበርና። ብኸምኡ ድማ ክንቅጽል ኣለና ደኣ እምበር ኣብ ሰዓት እዚ እንወናጀለሉ ሰዓት ኣይኮነን ክብለኩም ይደሊ። ኣብ ካልእ ድማ ቪድዮ ሒዘ ክመጸኩም እየ ቀጻሊ። ሰላም ኩኑ። Orion TV. Orion TV. ሰላም ክቡራት ተዓዘብትና፣ እዚኣ ሓዳሽ ቻነል እያ፣ ሞራሄል ቲቪ ከኣ ትበሃል። ስለዚ ናትኩም ደገፍ ከድልየና እዩ። ላይክ፣ ሼር፣ ሳብስክራይብ፣ ኮመንቲ ሓጋዚና እዩ ንዓና። ብፍላይ ኣብቲ እንገብሮ መደባት ኮመንቲ እንድሕር ጽሒፍኩም ክትመኣዘኑና ትኽእሉ ኢኹም። ስለዚ ብሃንቀውታ ክንጽበየኩም ኢና። ላይክ ግበሩ ያ ጀማዓት ኣልኬር፣ ሼር ግበሩ ያ ጀማዓት ኣልኬር፣ ሳብስክራይብ ግበሩ። እታ ቃጭል ከኣኒ ጭው ነብላ ያ ኣኺ። ኬፍ ኣለዋ ያ ኣኺ። ኣተባብዑና። Orion TV. Orion TV. ሰላም ኣብ መላእ ዓለም ትርከቡ ክቡራት ተኸታተልትና፣ ሕጂ ኸኣ ብሓዳሽ ቻነል መጺናኩም ኣለና። ንሳ ኸኣ ሙራኤል ቲቪ ትብል። ኣብኣ ኸኣ ኣዛናይን መሃርን ኣዘናጋዕን ኮታስ ኩሉ ነገር እዋናዊ ሓበሬታታት ክትረኽቡ ትኽእሉ ኢኹም። ላይክ፣ ሳብስክራይብ፣ ሸር፣ ኮመንት ኣይንረስዕ። ከምኡ እውን ናይ ህፃናት ኣዘናጋዕን መሃርን ኣብ ሙራኤል ቲቪ ክትረኽቡ ትኽእሉ ኢኹም። ቻው። Orion TV.